ኦኬ፣ ኦኬ። ብጻይ ተኽለ መለኺን፣ ሕጂ እውን ሳልሳይ ግዜ ድሉው ኮይንካ ዘሎካ ሓበሬታ ከተካፍለና ቅሩብ ብምዃንካ ከመስግነካ እፈቱ። ካብቲ ቅድም ጀሚርናዮ ዝነበርና ኣብተን ክልተ ዝሓለፋ ክፍልታት፣ ካብኣ ክንብገስ ኢና። ሕጂ እቲ ቀንዲ ከተኩረሉ ደልየ ዘለኹ ኣብዚ ግዜ እዚ ክነተኩረሉ ሓሲበ ዘለኹ እቲ ምውጻእ ናይ ተጋድሎ ሓርነት ኤርትራ ካብ ሜዳ፣ እሞ ብኡ ከይጀመርና ምናልባት ባክግራውንድ እቲ ውግእ ንምንታይ መጺኡ፣ እንታይ ኣድላይነት ነይርዎ ገለ ዝብል ብኡ እንተትጅምር ምናልባት። ኦኬ፣ የቐንየለይ። ኣነ እውን ከመስግነካ እፈቱ፣ ሞክቴር። ባይ ዘ ወይ፣ መጽሓፍካ እውን ኣንቢበያ፣ ናይ ብሓቂ ንታሪኽና ዘማዕብል፣ ንታሪኽና፣ ታሪኽና መዝጊቡ ዘሎ እዩ። ብዙሓት ከንብብዎ የተባብዕ ማለት እዩ። ስለዚ የቐንየለይ። እቲ ዝበልካዮ ምውፃእ ናይ ተጋድሎ ሓርነት ኤርትራ እቲ ናይ መወዳእታ እንድዩ። ግን ስለምንታይ ምውፃእ፣ ስለምንታይ ተጋድሎ ሓርነት ኤርትራ ንምውፃእ ተደልዩ ዝብል ክንሪኦ ከለና ቁሩብ ንድሕሪት ንምለስ፣ ናይ ኣጋጣሚ ስለ ዘይኮነ ዝሓስብ። ዝተፈላለየ ሰብ ነናቱ ረኣያ ክህልዎ ይኽእል እዩ። ግን ብትዕዝብተይ ብተመክሮይ ክሪኦ ከለኹ እዚ ብቐጥታ ምስ ታሪኽ ናይቲ ሕጂ ዝመርሕ ዘሎ ኢሳያስ ዝተተሓሓዘ እዩ። ተመክሮ ናይ ገድሊ ቀሊል ኣይኮነን። ክጅመር ከሎ ምፍላጥን ዘይምፍላጥን ዝተረኽበ ጌጋታት ክህሉ ይኽእል እዩ። ኣብ መወዳእታ ግን እቲ ቀዳማይ ናይ ሕድሕድ ውግእ ክጅመር ከሎ ንኣብነት ምስ ተጀመረ ብዙሕ ደም ምፍሳስ ተኻይዱ እዩ። ግን ብቃልሲ እቲ ቃልሲ ዝተቃለስዎ ድማ ብፍላይ እቶም ኣብ ተጋድሎ ሓርነት ኤርትራ ዝነበሩ እዮም ደው ንክብሉን ካብቶም ግደ ዝተፃወቱ ማለት እዩ። ነዚ ሕጂ ከወዳድር ከለኹ እቲ ካልኣይ ግዜ ክትህረም ከላ ተጋድሎ ሓርነት ኤርትራ ኣብቲ ሓደ ውድብ ከምኡ ዓይነት ስምዒታት ወይ ከምኡ ዓይነት ዝንባሌታት ከምኡ ኣይነበረን ድዩ ዝብል ኩሉ ግዜ የተሓሳስበኒ ማለት እዩ። ከም ኤርትራውያን ሲ እቲ ኣብ ተጋድሎ ሓርነት ኤርትራ ዝተገብረ ብርቱዕ ቃልሲ እዩ ነይሩ ደው ንምባሉ፣ ተዓዊቶምሉ እውን ማለት እዩ። እቲ ናይ ስልጣን ስታይ ውድድር እኳ እንተኾነ ብሸነኽና ተቐይሩ ጥራሕ ዘይኮነ ናብ ሓድነት ገፁ ዘድሃበ ፖለቲካን ሙሉእ መንፈስን እዩ ሰፊኑ ኣብ ተጋድሎ ሓርነት ኤርትራ። እዚ ነቲ ደሓር ዝመፀ ናይ ሕድሕድ ውግእ እውን ኣዳኺምዎ፣ ብሸነኽ ተጋድሎ ሓርነት ኤርትራ ኣዳኺምዎ ክኸውን ይኽእል እዩ። እቲ መንፈስ ፍሉይ ስለ ዝነበረ በቲ ሓደ ሸነኽ ንተጋድሎ ሓርነት ኤርትራ ከም ኣድሓርሓሪትን ከም ጅሃድ፣ ከም በዓስ፣ ከም እስላም፣ ከም እዚ ዝበለ መንፈሳት ዝዓብለሎ ኮይኑ ብናህሪ ክመፅእ ከሎ እቲ ኣብ ተጋድሎ ሓርነት ኤርትራ ዝነበረ ድማ ከም ደቂ ሃገር፣ ከም ኣሕዋት እሞ ሓደ ኮይንና ክንዕወት ከም እንኽእል እዚ መንፈስ ዝዓብሊሉ ስለ ዝነበረ ዳርጋ ብሸነኽ ሰራዊት ሃንደበት ክኸውን ይኽእል እዩ። እቲ ካልእ ግን ብቀዳማይ ሓቲት ተንኪፈ ነይረ። ነዚ ተንኮላት ናይ መሪሕነት ናይ ኢሳያስ ማለት እዩ፣ ነቲ ዝካየድ ዝነበረ ዝረአ ዝነበረ ምልክታት ኣብ ግምት ኣእትዩ እቲ ናይ ተጋድሎ ሓርነት ኤርትራ መሪሕነት ድማ ተዳልዩ ዘይምፅንሑ ሓደ ካብቲ ኔጋቲቭ ነገራት እዩ ማለት እዩ። እሞ ተጋድሎ ሓርነት ኤርትራ ንክትህረም ካብ ቀደም ጀሚሩ ዝተወሰነ ምዃኑ ሎሚ ኣብ ታሪክ ንሪኦ ኣለና ማለት እዩ። ተመሊስና ክንሪኦ ከለና ገሊኣትና ድማ ኣብኡ ከለና ንሰምዖን ንሪኦን ንሰምዖን ዝነበርናን ብተግባር ድማ ኣብኡ ገፁ ከይድ ከም ዘሎ ከማን ዝረአየሉ ዝነበረ እዋናት ሓሊፍና ኢና። እቲ ናይ ኢሳያስ ምምፃእ ባዕሉ ተምሃራይ ከሎ ዝነበሮ ረኣያ ምስ ኣተወ ዝገበሮ ምንቅስቃሳት፣ እቲ ጌጋ ድማ ብሸነኽ ተጋድሎ ሓርነት ኤርትራ ብዘይ ሓደ ጥርጣረ ወዲ ከበሳ ተረኺቡ፣ ክርስትያን ተረኺቡ ኢላ ሓንጎፋይ ኢላ ክሳብ ኮርስታትን ገለን ክትቦ ምኽኣላን ዝኾነ ዓይነት ጥርጣረ ዘይምእታዋን፣ እዚ ተመሊስካ ክትሪኦ ከለኻ ናይ ዘይብቕዓት ድዩ ዋላስ ናይቲ ድልየት ናይ ሓደ ህዝቢ ኤርትራ እዩ? ኣብ ክልተ ክስታይ ክትሪኦ ትኽእል ኢኻ ማለት እዩ። ዛስ ካብታ መጀመርያ ኣቦ መንበርነት ብናቱ ኣዕዘምዚሙ ዝረኸባ ኣቦ መንበርነት ኣብኣ ሓንሳብ ኮፍ ምስ በለ ክሳብ ሕጂ ኣይወረደን ማለት እዩ። ስልጣን እዩ። ስልጣን ድማ ጽቡቕ ኣሎ። ስልጣን ከይሓዝካ ድማ ድላይካ ክትገብር ኣይትኽእልን ኢኻ ማለት እዩ። ገይሩ እቲ ዝገበሮ ድማ ንተጋድሎ ሓንቲ ጥራሕ ዘይኮነ ነቶም ምስኡ ዝነበሩ፣ ምስኡ ዝተቓለሱ፣ ምስኡ ዝተማሃሩ ገሊኦም፣ ነቶም ነቲ ዝተዋህቦም ጭርሖ ስዒቦም ዝመፁ እሞ ድሓር ሰጋእ ዝበሉ ኣካይዳ ሪኦም ማለት እዩ። ንዓታቶም እናጥፈአ እዩ መፅኡ ማለት እዩ። ብዘይ ንሕስያ ምሁራት ናይ ኤርትራ ኣብ ህዝባዊ ሓይልታት ይኹን ድሓር ህዝባዊ ግንባር ዝተባህለ ማለት እዩ። ዳርጋ ክሳብ ሕጂ እንሪኦ ዘለና እናጠፍኡ እዮም መፅኦም ማለት እዩ። ስለዚ ነቲ ኢሳያስ ሓሲብዎ በይኑ ሓሲብዎ ዝመፀ ምስቲ ናይ ህዝቢ፣ ናይ ተጋደልቱ፣ ናይ ሰዓብቱ፣ ናይ ሰራዊቱ ስለ ዘይከይድ እታ ሓንቲ ፍታሕ ዝነበረት ንሳ ጥራሕ። እዚ ድማ ንማን ዘማኽሮ ክኸውን ኣይክእልን እዩ። ዋላ እቶም ምስኡ ዘለዉ፣ ዋላ ምስቶም ምስኡ ዝተቓለሱ ኣብ ከባቢኡ ዝመርሑ፣ እዚኦም እውን ፈሊጦሞ ነይሮም ኣተሓሳስብኡ ክበሃል ኣይከኣልን ይኸውን። እቶም ክፈልጥዎ ዝጀመሩ እውን ጠፊኦም ኣለዉ ማለት እዩ። እቲ ሓይሊ ዝሃቦ ነዚ ኩሉ ንክገብር ድማ እቶም ምስኡ ዝመርሑ ዝነበሩ፣ ዝገብሩሉ ዝነበሩ፣ ኣብ መሰረታት ዘሕልፍዎ ዝነበሩ ብዛዕባኡ ፕሮፓጋንዳ፣ በሊሕ ከም ምዃኑ ዝፈልጡ እዮም። እቲ ፀገም ግን ንሱ ናቱ ኮንታክት ድዩ፣ ናቱ ምኽሪ ድዩ፣ ናቱ ክስታይ ስለ ዘይካፍሎም ተደፊኖም ዝመፁ ሰባት ኮይኑ እዩ ዝስምዓኒ። ኣብዚኣ ምናልባት ሓንቲ ክውስኻ ዝደሊ፣ ኣብዚ ቀረባ እዋን ኣብዚ ናይ ተስፋ ሚካኤል ጆርጆ ዝፀሓፋ መፅሓፍ ሕጂ ቀረባ ከም ብሓድሽ ርእያ ነይረ። ኣብኡ ዝገረመኒ ካብቲ ትዕዝብትታተይ ማለት ኣብ 1970 ኢሳያስ ንጀብሃ ብደገ ማለት እዩ ፓብሊክሊ ኣድሓርሓሪት እያ፣ ናይ ኣስላም እያ ገለ ይብል ነይሩ። ነቶም ኣሜሪካውያን ተራኺቡ ግን ናይ ዓረብያ ይብል፣ ግን ከዓ ናይቲ ዴሳዊ ሰልፊ ዝሕግዛ እያ። ስለዚ ንሕና ምስ ኣሜሪካ ኮይንና፣ ንሕና ብናይ ኣሜሪካ ኢና ንኣምን፣ ምስ ኣሜሪካ ኮይንና ክንሃርማ ኢና፣ ዘድሊ ሓገዛት ክትገብሩልና ይብል። ሕጂ እቲ ተፃራሪ ኣነ ሕጂ ክሪኦ ከለኹ ኢሳያስ ሽዑ ግዜ እቲ ሰልፊ ናፅነት ማለት እዩ ዝነበረ፣ ክልተ ግዜ ናይ ወፃኢ ኢድ ምትእትታው እቲ ኣብ ሜዳ ይርኣ። መጀመርያ እታ ናይ መጀመርታ ክጅምር ከሎ 1970 ምስ ኣስራተ ካሳ ብዲቴይል ከምቲ ተስፋ ሚካኤል ጆርጆ ዝገለፆ መሳርያታት እንዳተዋሃቦም ነቶም ኣሜሪካውያን ከዓ ንሕና ኣንፃር ሰልፊ ዴስነት ኢና፣ ጀብሃ ሰልፊ ዴስነት እዮም ዝድግፍዋ፣ ሃገራት እዮም ዝድግፍዋ ኢሉ ናይ ኢድ ምትእታው ናይ ኣሜሪካን ኢትዮጵያን። እታ ካልኣይቲ ከዓኒ ኣብታ ዝተገብረት ናይ ሕድሕድ ውግእ ወያነ ትግራይ ፀዊዕካ ንተጋድሎ ሓደ ናሽናል ዝኾነ ውድብ ንምፍራስ ዝገበሮ ኣንፕሬሲደንት ድዩ ኣብቲ ቃልሲ ናይ ኤርትራ ክልተ ግዜ ፈቲኑ ማለት እዩ። ብናይ ወፃኢ ሓይልታት ገይሩ ንተጋድሎ ሓርነት ከጥፍኣ። እዚ ካብ 1970 ዝጀመሮ መደብ ኮይኑ ይስምዓኒ። ዋላ ሕጂ ካብቶም ህዝባዊ ግንባር ገዲፎም ኣንፃሩ ሕጂ ዘለዉ ገለ እንተሪእና ብዙሕ ኣይዛረቡን እዮም ብዛዕባ እዚ ናይ ውግእ ሕድሕድ። ሕጂ ንኣብነት ተሳታፍነት ናይ ወያነ ትግራይ ኣይገልፅዎን እዮም። ግን ሕጂ ብዚ ቀረባ ግዜ ግደይ ዘርኣፅዮን ዝፀሓፋ መፅሓፍ ኣላ፣ የትግል ትዝታዎች ዝብል፣ ናይ ገድሊ ትዝታታት ናተይ ዝብል። ኣነ ኢንፋክት መርሖ ነይረ ኣብ ዌስተርን ኤርትራ ናይ ተጋድሎ ሓርነት ኤርትራ ዘውፀእኩዋ ይብል። ኣብዚ ምናልባት ሪማርክስ ገብሮ ዝደሊ እንተሎ። እወ፣ እንታይ ኣጋጣሚ ኮይኑ ኣነ ሲ ንተስፋ ሚካኤል ጆርጆ ብኣካል ረኺበዮ ጥራሕ ዘይኮነስ ኣብ ቤት ትምህርቲ ካድራት መፂኡ ድራር በሊዕና ኮፍ ኢልና ንግሆ ሰዓት 6 ኮይኑ ማለት እዩ፣ ወጊሑ ማለት እዩ። ኣዕሊሉና እዩ ማለት እዩ። እዚ ብመፅሓፍ ተፃሒፉ ዘሎ ገለ ገሊኡ ሓሊፉና እውን ክኸውን ይኽእል። ግን እቲ ዘድልየካ ትሕዞ ኢኻ፣ ኣብ ሓንጎልካ ይቕመጥ እዩ። መምዘኒ ኮይኑ ንዓይ ከገልግለኒ ካብ ዝፀንሐ ሓደ ሓበሬታ እዩ ማለት እዩ። ንሱ እታ ኣብቲ ልዕሊ እቲ ኩሉ ተፃሒፉ ዘሎ ማለት እዩ። ኣብ ክኣትዉ ከለዉ፣ ከእትዎም ከሎ ኮፍ ኢሎም ክዘራረቡ ምስ ጀመሩ፣ ኢሳያስ መጀመርያ ንስኻትኩም ኣሜሪካ ከምዚ ጌርኩምና፣ እዚ ናይ ፌደሬሽን ዶ ናይ ገለ ኢሉ ልክዕ እቲ ኩሉ ሰብ ዝዛረቦ ንኣሜሪካ ዝነቅፍ ዘረባ ከም ዝጀመረ፣ ኦልረዲ ግን እቲ ርክባት ከይዱ ነይሩ እዩ ማለት እዩ። ንሳቶም ድማ እዚ ፖለቲካ እዩ ኢሎም ማለት እዩ። እዚ ነመሓላልፈልካ ክስታይ ንዓና ዝምልከት ኣይኮነን ይብሉ ማለት እዩ። ንሳቶም ናይ ፀጥታ እዮም ማለት እዩ እቲ ስርሖም። ሕጂ ንሕና ንፈልጥ ኢና ኢሎም ይብልዎ። ተጋድሎ ሓርነት ኤርትራ ኣበየላ፣ ክንደይ ሓይሊ ኣለዋ፣ ክሳብ ክንደይ ብቕዓት ኣለዋ ንፈልጥ ኢና። ንስኻትኩም ኣበይ ኣለኹም፣ ክንደይ ኢኹም፣ ኩሉ እዚ ከማን ንፈልጥ ኢና ማለት እዩ። ድኹማት ኢኹም ዘለኹም ይብሉ። ሕጂ ክልቴና ናይ ሓባር ኢንትረስት ኣለና ይብልዎ። ንስኻትኩም እስላም ሓሪዶምና ቀቲሎምና ትብሉ ኣለኹም ይብሉ። እዚኣ እታ ኣነ ዝሰማዕኩዋ ማለት እዩ ትብሉ ኣለኹም። ንሕና ድማ ምስዚ እዚ ውድብ እዚ ምስ ንዓና ኢንትረስት ኣብዚ ዞና እዚ ዝኸይድ ኣይኮነን ይብሉ። ስለዚ ከመይ ጌርና ንተሓባበር ኣብዚ እንተተዛረብና ሓይሽ ይብሉ ማለት እዩ። ንሳቶም ኣብቲ ፖለቲካን ገለን ክኣትዉ ከም ዘይደለዩ ማለት እዩ። ሕጂ ከምኡ ምስ በሎም እቲ ሰብኣይ ፐርም እዛ መዝገብ ስሕብ ኣቢሉ እዩ ኣውፅኡ ኢሉ። ምስ ከፈታ ስእሊ ናይ ኢሳያስ ዘላታ ኣላ መዝገብ። ኩሉ ብዛዕባኡ ዝምልከት ኣብኡ ኣሎ፣ ብዛዕባ እቲ ናቱ ማለት እዩ። ምስ ወፃእና ሽዑ እንታይ ይብል፣ እታ ስእሊ እቲኣ ንዩኒቨርሲቲ ኣይዲ ካርድ ኢለ ዝተሰኣልክዋ ስእሊ እያ ይብል ማለት እዩ፣ ይብል ማለት እዩ። ሕጂ እታ መዝገብ ኣውፂኦም እዮም ተዛሪቦም። ሕጂ ከመይ ጌርና ክንተሓባበር ጥራሕ ንሰማማዕ ይብሉ ማለት እዩ። ሕጂ እንተ ደኣ እቲ ስምምዓት ተገሊፁ ዘሎ ኣብ ዝተፈላለየ ፅሑፋት ሕጂ እውን ዘሎ እንድዩ። ሕጂ ኣብኡ ድሕሪ ተሰማሚዕና ንሕና ክንሕግዘኩም ሬዲ ኢና፣ ክሳብ ብረት ክንህበኩም ንኽእል ኢና። ብረት ክንህበኩም ከለና እዚኣ እውን ሰፊራ ኣላ። እታ ዘይርስዓ ኣነ ግን እዚ ናይ ኣሜሪካ፣ ኣብ ኣሜሪካ ዝተሰርሐ ብረት ኣይኮነን ንህበኩም፣ ምእንቲ ከይፍዳሕ ማለት እዩ። እንታይ ደኣ ካብ በዓል ቬትናም ካብ ገለ ስታይ ዝተረፈ ናይ ኢስት ብረት ኣሎ፣ ንሱ ኢና ክንሕግዘኩም። ንሱ ክሳብ ዝመፅእ ንግዚኡ እዚ ናይ ማይ ብራሾታት ገለመለ ዝኣመሰለ ክንገብረልኩም ንኽእል ኢና ኢሎሞም ይብል ማለት እዩ። ሕጂ እቲ ስምምዕ ሲ እታ ንጀብሃ ክልቴና ንጀብሃ ብሓንሳብ ኮይና ክነልግሳ እያ እታ ስምምዕ ማለት እዩ። እዚኣ ስምምዕ እዚኣ ምስ ሲኣይኤ ኮይንካ እንተ ደኣ ከምዚ ዓይነት ስምምዕ በፂሕካ ዘለኣለም ክትወፅእ ኣይትኽእልን ኢኻ ካብዚ ዝፍለጥ ወይ ተልግስ ወይ ካልእ ማለት እዩ። ስለዚ ንዓይ እዚኣ ኩሉ ግዜ ከምቲ ቀዋሚት ትካየድ ዘላ ኮይና እየ ሪኣ ነይረ። ዝኾነ ነገር ምስ እናዘማመድኩ እየ ክመፅእ ፀኒሐ። ሓንሳብ ፍልይ ዝበለ መሲል፣ ሓንሳብ ግን ተመሊሱ ናብታ ናይ እታ መስመር እዩ ዝኣቱ ነይሩ ኩሉ ግዜ። ሕጂ ኣብ ገሊኡ ክዕሾካ ክእል እዩ፣ ግን ንምንታይ እቲ መሰረት እቲ ኣቶም መራሕቲ እቶም ገለ መለ ከማን ግደ ኣለዎም እዩ። ስልጣን ኣብ ኤርትራ ክትሕዝ ከማን ክትገብሮ ዘለካ ነገራት ስለ ዘሎ ንዕኡ ዘየመስል ክትርኢ ትኽእል ኢኻ ሓንሳብ ማለት እዩ። ስለዚ ኣብዚ ኣነ ኣብ ስዊድን መፅእ ከባቢአይ ዘለዉ ኩሎም ይፈልጡ እዮም። ነዛ ሕጂ ዝገብራ ዘሎ ክገብር እዩ ኣት ላስት ዝብል እዩ ናተይ ኮንክሉዥን ኩሉ ግዜ ነይሩ ማለት እዩ። እንታይ ሓደ ኤርትራዊ ዲክቴተር ዋላ ዝኾነ ዓይነት ዲክቴተር በሎ ከምዚ ክገብር ኣይክእልን እዩ ንህዝቡ ዝብል እምነት እዩ። ንህዝቡ ከም ብዘይ ንሕስያ ክጭፍጭፍ፣ ንምሁራቱ ብዘይ ንሕስያ ከጥፍእ፣ ኣትሊስት ንምሁራት ገለ ሒዙ ክጥቀመሎም ይኽእል ነይሩ ክኸውን ይኽእል እዩ። ነቲ ሕብረተሰብ ምድሃሉ ምጭፍጫፍ፣ ዝኾነ ሰብ ከም ዝፈርሕን ከም ዝርዕድን ምግባር፣ ስድራ ቤታት ንደቆም ከም ድላዮም ከም ዘየዕብዩ፣ ከም ድላዮም ከም ዘይኣልዩ፣ ከም ድላዮም ናቶም ኣተዓባብያ፣ ናቶም ክብርን ባህልን ሒዞም ከም ዝዓብዩ ኣብ ዘይገብርሉ ደረጃ ምብጻሕ፣ ኢኮኖሚ ናይ ሃገር ባዕሉ ተዛሪቡ። ሕጂ በዚ ክርስትያን እዚ ነይሩ፣ ክንድዚ ነይሩ፣ ሕጂ የለን። ሕጂ ናይ ጥርሙዝ ነይሩ፣ ሕጂ የለን። መን እዩ ከይህሉ ገይሩ? ንዓና ከም ዓያሹ፣ ንህዝቢ ኤርትራ ከም ዓያሹ ጌርካ ምርኣይ ናይ ብሓቂ ደፋር ዝኾነ ንዕቀት ዝመልኦ ኣዘራርባ እዩ። ነዚ ክርኢ ዘይክእል ኤርትራዊ እንተሎ ጸገም ኣለና ማለት እዩ። ባዕሉ ዝውስኖ፣ ባዕሉ ዘትሓቶ፣ ባዕሉ ዝደቆሶ ኢኮኖሚ ድዩ ወላ ተመሊሱ ሕጂ በዚ ኩሉ እዚ ጠፊኡ ክብለካ ከሎ እዚ፣ ኤርትራዊ ስቕ ኢልካ ፋሕ ኣቢልካ እንተገዲፍካዮ ከማን ሃገር ዘማዕብል ህዝቢ ኢና ዘለና። ፈቲኑ እዩ ድማ ኤርትራዊ ድሕሪ ናጽነት ኩሉ ገንዘቡ ኣጥፊኡ፣ ገንዘቡ ከሲሩ ዝኸደ እዩ። ምእንቲ ነዚኣ ንክብል ማለት እዩ። ኣብ መወዳእታ እዚኣ ዓላማ እንታይ እዩ? ዕላማኣ ማለት ንሕና ድኹማት ኢና፣ ክንምዕብል ኣይንኽእልን ኢና፣ ስለዚ እዛ ሕጂ ትኸይድ ዘላ ምስ ኢትዮጵያ ክንከውን ኣለና ዝብል። እቲ ህዝቢ እውን ጨኒቕዎ፣ መሪርዎ፣ ዋእ፣ ካብዚ ደኣ እንታይ ምስ ካልእ ከማን ይሓይሽ፣ ቀደም ምስ ኢትዮጵያ ከለና ከማን ይሓይሽ፣ ምስ ደርጊ ከለና ከማን ይሓይሽ ኣብ ዝበሉ ደረጃ ኣብ ዝበፅሓሉ እዋን፣ ስለዚ ኣብዚ ንኸብፅሖ እዩ ዝፅዕር ዘሎ። ህዝቢ ኤርትራ ግን ነዚ ኦፍኮርስ ኣይቅበሎን። እዛ ናይ መወዳእታ ኮንክሉዥን ኣይቅበላን እዩ። ወላ ፈሪሑን ተዳሂሉን ክሳይ እንተበለ ማለት እዩ። ስለዚ እቲ ናይ ሕድሕድ ውግእ ክጅመር ከሎ ብመሰረቱ እዚ ዕላማ እዚ እንታይ ይብል ድሓር ሬዲ ገይርዎ እዩ እቲ መሰረት። ገለ ካብቶም ውጉኣት ክሕብሩና ከለዉ ኣብቲ ሆስፒታል ዝነበሩ ሕክምና ውጉኣት ናይ ህዝባዊ ግንባር ተታሒዞም እሞ ተወጊኦም ክሕከሙ ከለዉ ኡፍ ኡፍ እናበልዎም ፅራት ክሕክምዎም ከለዉ ንሳቶም እንዳ ሰይጣን ዝኣተዉ ኮይኑ ይስምዖም ነይሩ። እቶም ውጉኣት እናሓገዝካዮም ከለኻ ኣቱም ኣድሓርሓርቲ ኣቱም ገለ መለ ከምዚ ኢሎም ዝፃረፉ ብሬንዎሽን እዩ ነይሩ፣ ዓብዪ ብሬንዎሽን እዩ። እዚኣ ምናልባት ዳሕራይ ክንምለሳ ኢና፣ ግን እንታይ ክውስኸላ ደሊ፣ እቲ ምህራም ናይ ተጋድሎ ሓርነት ኤርትራ ነቲ ዲሞክራሲያዊ ቃልሲ ኣብ ሰውራ ኤርትራ ኣዳኺምዎ እዩ። እቲ ምህራም ምእታው ናይ ተጋድሎ ሓርነት ኤርትራ ኣብ ሜዳ ነቲ ዲሞክራሲያዊ ሓይሊ፣ እዚ ኩሉ ዓብላልነት ምናልባት ኢሳያስ ኣይሃለዎን ነይሩ፣ ከም ውድብ ተጋድሎ ሓርነት ኤርትራ ቀጺሉ ነይሩ እንተዝኸውን። ሕጂ ግን ኣብቲ እንታይ ዝብሎ ክወስደካ፣ ከመይ ነይሩ ክትወፁ ከለኹም? እንታይ እዩ ተባሂሉኩም? ከመይ ወፂእኩም? ስምዒታት ከመይ ነይሩ? እዚ ኩሉ ኣብ ሜዳ ነይርካ፣ ሳደንሊ ካላስ ጠቕልል ገለ ክብሉኻ ከለዉሲ፣ ከመይ ነይሩ? ብዛዕባኡ ቁሩብ እንተ ሓንቲ ደቂቕ ክትበኒ ንተጋድሎ ሓርነት ኤርትራ። ኦኬ፣ እወ፣ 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 እወ። ተኾይነ ናይ ብሓቂ ህዝባዊት ውድብ እያ ነይራ። እቲ መሰረታታ ብፍላይ ሰራዊት መብዛሕትኡ ዕጉብ ዝነበረ፣ ኣብ ሃገራዊ ግቡእ ይገብር ከም ዝነበረ፣ ዓጊቡ ዝቃለስ ዝነበረ ሰራዊት እዩ ነይሩ ማለት እዩ። ኣብ ህዝቢ ድማ ብሽማግለታት እናተገብረ መሰረት ናይ ዲሞክራሲያዊ ህዝባዊ ስርዓት ዝገበረ እዩ ማለት እዩ። እቶም ኣብ ዓድታት ዘለዉ ሽማግለታት ዲሞክራቲካሊ እናተመርፁ ጉዳዮም ዝገብሩ፣ እቲ ዝምልከቶም ነገራት ዝገብሩ ነይሮም። ብመጠኑ ፅቡቕ ናይ ወፃኢ ዝምድናታት እውን ነይርዎ እዩ። ኣብ ህዝቢ ድማ ነቲ ዝመፅእ ስርዓት እንታይ ክመስል ከም ዝኾነ ስእሊ ሂቡ እዩ ማለት እዩ። እቲ ዝዓበየ ድማ ነዚ ንክንገብር ሰላም፣ ስምረት፣ ሓድነት ክህሉ ከም ዘለዎ ክቃለስ ዝፀንሐ እዩ። ብሰንኪ እዚ ንብዙሕ ነገራት እናተዓገሰ መፂኡ። ጌጋ እዩ። ሕጂ ክንሪኦ ከለና ከመይ ዝመሰሉ ካድራት እናተቐንፀሉ ከለዉ ስቕ ኢሉ ይሓልፍ ነይሩ። በንፃሩ ኣይተቐንፀለን ብሸነኽ ጀብሃ ማለት እዩ። እዚ ከምዚ ዓይነት ረድ ፍዕል ኣይወሰዱን ማለት፣ ኣይተወስደን ማለት እዩ። ኦኬ፣ ኣብቲ ናይ ምውፃእ ክንጅምር ከለና እቲ ምውፃእ ኣብ 1 መስከረም ከነብዕል ኢልና 1980 ናብ ዝተኣከብናሉ ኣብ ፎርቶ ዕለት 30 ኣቢሉ ይኸውን ኦገስት፣ ወርሒ 8 እቲ ሓበሬታ ይረክብ ኣነ ማለት እዩ። ከምዚ ተጀሚሩ ኣሎ፣ ብሳሕል ጀሚሮም እዩ ዝብል። እቲ ጉዳይ ግን ኦልረዲ ከምዚ ስኪርሚሽ ከማን ኣብ ደንካልያ እውን ጀማሚሩ ነይሩ እዩ ሽዑ ማለት እዩ። ሕጂ ከምቲ ብቀዳማይ ዝጠቐስኩልካ ኣቕድም ኣቢሉ ክንድዚ ክሳብ 2000 ዝኾኑ ወያነ ኣትዮም ንሳሕል ወገለ መሌታት ዝስማዕ ነይሩ እዩ። ሕጂ ጀሚሩ ተባሂሉ ማለት እዩ ምስ ተባሃለ ኩሉ ገዲፍና ናብ ቤት ፅሕፈተይ ተመሊሰ። ኣነ እውን ኣብ ቤት ፅሕፈት ተመሊሰ፣ ድሕሪኡ ናይ ስርርዕ እውን፣ ዳግመ ስርርዕ ተገይሩ፣ ቤት ፅሕፈታት ዘለዎ ኩለን ተኣኪበን ኣብ ሰራዊት ንክኣትዉ ተገይሩ። ኣነ እናተይ ሒዘ ከድና ማለት እዩ። እቲ ዳግመ ስርርዕ ክካየድ ከሎ እቶም ገለገለ ግን ኣብ ቦታና ተመሊስና ማለት እዩ፣ ቤት ፅሕፈታትና ስታይ ንምግባር ማለት እዩ። እቲ ውግእ ቀፂሉ ቀፂሉ፣ እወ፣ እቲ ፓርቲ ድማ ምናልባት ኣገዳሲ እዩ። እዚ እውን ተራኺቡ ኣብዚ እዋን እዚ እምበኣር ውግእ ጀሚሩ ኣሎ። ስለዚ ገሌና ንወፃኢ ከድና እውይ ክንብል፣ ክንገብር፣ ሓገዝ ክንሓትት፣ ገሌና ድማ ኣብዚ ክንመርሕ ተባሂሉ። ሽዑ እቲ ኣብ ሜዳ መልኣከ ዝመርሖ እዩ ነይሩ እቲ ቀዳማይ ዙር። ኣሕመድ ናስርን ዓብደላ እድሪስን ድማ ንወፃኢ ከይዶም ማለት እዩ። እዚ ብዙሕ ግዜ ዝንቀፍ ሸነኻት እዩ። ስለምንታይ ሚሊታሪ ታይሲን ንወፃኢ ይኸይድ ኣብቲ እዋን ተባሂሉ ዝንቀፍ እዩ። ግን እዚ ውሳኔ ዝተወሲኑ፣ ኣብ እቲ ክስታይ እቶም መርሒ ዝነበሩ መልኣከ ቶቲል፣ ኢብራሂም መሓመድ ዓሊ ዝኣመሰሉ ኣለዉ። ኣነ እውን ኣብኡ ከም ካድር ናይቲ ክስታይ ኮይነ ምስኣቶም ነይረ ማለት እዩ። ምትእስሳረይ ብቐጥታ ምስ ኢብራሂም መሓመድ ዓሊ ማለት እዩ ነይሩ ማለት እዩ። ንኸይድ ንቀሳቐስ ኣብቲ ብርጌዳት ዘለዎ እውን ኣብ ከምዚ እንትበፅሕ መምርሕታት ሒዝካ ትኸይድን ገለን። ኤኒወይ፣ እቲ ውግእ እናተደፋእና እናተደፋእና መፂእና ኣብ በዓል ከርከበት ዶ ገለ ተበፂሑ፣ ድሕሪኡ ንሓፂር ግዜ ደው ኢሉ ማለት እዩ። ንሓፂር ግዜ ደው ኢሉ ኣብቲ እዋን እቲ ዓብደላ መፂኡ፣ ኣሕመድ ናስርን ዓብደላን መፂኦም ማለት እዩ። ሕጂ ሽፍት ናይ ምምራሕ ተገይሩ ማለት እዩ። ሕጂ ዓብደላ ክመርሖ፣ ከምቲ ምስ ኣርካብ ማለት እዩ፣ ከም ቀደሙ ማለት እዩ። ኢቭን ኢንፋክት ኣነ ይዝክር ኣብቲ ናይ ሴንትራል ኮሚቴ ቁሩብ ክትዕ ጀሚረ ባዕለይ ማለት እዩ። ስለምንታይ ነዚ ውግእ ክሳብ ሕጂ ከካይዶ ዝፀንሐ መልኣከ እዩ። ኣነ መልኣከ ፈትየ ፀሊኤ ኣይኮንኩን፣ ግን ኤክስፒሪየንስ ኣለዎ ናይቲ ዝሓለፈ። ስለዚ ካብቲ ኣመራርሓ ስለምንታይ ኣብኡ ዘይህሉ ኢለ ብዙሕ ተኻቲዐ። ብቐጥታ ምስ ዓብደላ እዩ ነይሩ እቲ ክትዕ ማለት እዩ። ዘይኮነ ምኽንያት ሂብኒ ማለት እዩ። ኣነ እውን መሊሸ ዝኾነ ኮይኑ በታ ውሳኔ ከይዳ ማለት እዩ። ኣድላይ ምናልባት ኣይከውንን እቲ ክትዓት ማለት እዩ። ሕጂ ኣብቲ መጀመርያ እቲ ምስሓብ ምስ መፀ እቲ ሰራዊት ተተንኪፉ እዩ። ብፍላይ እቶም ገዳይም ተጋደልቲ ዝነበሩ ክዛረቡ ጀሚሮም። ብሬድ ክሮስ ንምራሕ ኣለና የለን ነው እቲ ልሙድ ኣርካን ዝመርሖ ገለ ስለ ዘይነበረ ክኸውን ይኽእል እዩ። እቲ ኣብ ውሽጢ ዝነበረ ቁሩብ ምቅርሓናት ከማን ዕድል ረኺቡ ክኸውን ይኽእል። ብሬድ ክሮስ ኢና ንምራሕ ዘለና ማለት ናይ ሚሊታሪ ክስታይ ዘይብሎም ዓይነት ክኸውን ኣሎ። ኣብ ከምዚ ኣትዩ ነይሩ እቲ ገለገለ ኣካል ናይ ሰራዊት ማለት እዩ። ይዝከረኒ በቃ ከምዚ ዞምቢስ ኮይነ ክምለስ መንስሓብ ክንከይድ ዝንዙ እናበልካ ኣነ ፐርሰናሊ ብጣዕሚ ኢኻ ትትንከፍ ማለት እዩ። እዚ እቲ ቀዳማይ ዙር እዩ ማለት እዩ። ከይድና በዓል ሆሚብ ዓስኪርና ማለት እዩ። ናህና ይኹን በዓል መልኣከ ይኹን ኣብኡ ነይሮም ማለት እዩ። ድሕሪኡ እቲ ካልኣይ ውግእ ተበጊሱ፣ እሱ እውን ብዙሕ ፃዕርታት ተገይሩሉ፣ ግን እቲ ምድፋእ እናደፍአ ክመፅእ ከሎ ኣብኡ ግዴታት ከማን ነይሩ እዩ ናይ ገለገለ እንተ ብተስፋ ምቑራፅ ይኹን እንተ ብውሽጣዊ ገለ ስርዓት ይኹን መፂኦም እናበልካ ናይ እንስሓብ ተበግሶ ምውሳድ ነይሩ እዩ። ሓደ ካብቶም ከምኡ ዝብሉ ዝነበሩ ፐርሰናሊ ነጊሩኒ ማለት እዩ። ሕጂ ማለት እዩ መፂኦም በዚ በዚ መፂኦም ተራእዮም እናበልና ካብ ክንደይ ቦታ ስሒብና ድሓር ጠርጢሮምና ኣሲሮምና ይብል። ሕማቕ ተኣሲርና ከለና መን ሽሙ መፂኡ ወዲ ሓሰብ እንታይ እዮም እዚኣቶም ኢሎም እዚኦም ከምዚ ኢሎም ኣንሳሕቡ ዝብሉ እናንሳሕቡ መንሳሕብ ክሳይ ዝገብሩ ዝነበረ ፍትሕዎም ኢሎም ምእሳር እንተኮይኑ ኩሉ ክትእስር ኢሎም ማለት እዩ። ሓሪቑ ስለ ዝነበረ ዋላ ነቶም ኣሲሮም ነበሩ ምእሳር እንተኮይኑ ኩሉ ካትኩም ክትእስር ኢሉ መሊሽሎም ይብል ማለት እዩ። ካብቶም ከምኡ ዝብሉ ዝነበሩ ስለዚ እዚ ከማን ኣጋዲድዎ ማለት እዩ። ኣብቲ ዶባት ገፅካ እናቐረብካ ክትከይድ ከለካ ሕጂ እታ ሰብ መቸም ብዙሕ ግዜ እዩ ዝመውት ሓቂ ዘረባ። ሓንቲ ካብተን ዳርጋ ሞት ኮይና ትስምዓካ ወይ ዝተሰምዓትኒ ግዜ ሽዑ እዩ ብዙሕ ነገራትካ እዩ ዘህሰ ማለት እዩ። ዓላማኻ ድዩ ኩርዓትካ ድዩ እንታይ እሞ ኩሉ ስውኣትካ ኣብ ከምዚ ምጥፋእ ድዩ? ስለዚ ገዲፍካ ክትወፅእ እቲ ዝኸፍአ ስምዒት ዳርጋ ሞት ክብለካ ክእል ከምኡ ዓይነት ሞት ትምነኒ ግዜታት እዩ ማለት እዩ። ኣነ እቲ መወዳእታ ክንወፅእ ከለና ኣጋጣሚ ከምቲ ጠቂሰዮ ነይረ መስለኒ ቀዳማይ ቶቲል ነይሩ ኣብቲ ከባቢ ብሓንሳብ ነርና። ዶኩመንትስ ነይሩ ካብ ዝተላዒሉ ናብ ካልእ ከይድ ተባሂሉ ማለት እዩ ከይዱ ኣብ መወዳእታ ኣብቲ ዶኩመንትስ ዘለዎ ቦታ ምስ በፃሕና ገለ ገለ ዶኩመንትስ ክኩዕቱ ክደፍኑ ገለ ጀሚሮም። ድሓር መወዳእታ እዚ ኣንድድዎ ኢልና ከይዱ ማለት እዩ ቶቲል። እዚ ድማ ዝኸፍአ ድማ ዶኩመንትስ ኢኻ ተነድድ ዘለኻ ማለት እዩ። ታሪክ ናይቲ ኩሉ ውድብ ማለት እዩ፣ ናይቲ ቃልሲ ኩሉ። ናይ ፈፃሚት ቀንዲ ናይ ፈፃሚት ሽማግለ ወስታይ እዩ ማለት እዩ። ስለዚ ናይ ፓርቲ ክኸውን ይኽእል። እዚ ነይሮም ኣብኡ ክስታይ በቃ ነዚ ክስታይ መፅሓፍቲ ገለ ክድርብዮ ከሎ ኣነ ኣትየ ምስ ከፈትኩ እንታይ እሞ እንታይ ኢኻ ክትሕዝ ብዓረብኛ ዝተፃሕፈ ድዩ ክስታይ ኣብ መወዳእታ ገለ ክገብር ኣሳእል ረኺበ። ኣሳእል ሒዘ ኣትሊስት ነዚ ዘወፅአ ማለት እዩ። ድሕሪኡ ለይቲ ንሱዳን ኣቲና ማለት እዩ። ኩሉ እዚ ምንዳድን ገለን ምስ ተወድአ ንሱዳን ኣቲና፣ ኣርባዕተ ሰባት ኮይና ኢና ኣቲና። ኢንፋክት ክንኣቱ ከለና ጥቃ ሱዳን ምስ ኣተና እቶም መብዛሕትኦም ናይ ሱዳን ብዙሕ ግዜ ዘይኣትዉ ገለ ስለ ዝነበሩ ምስ ብረትና ክንኣቱ የብልናን ዝብል ክስታይ ሒዝዎም ማለት እዩ። ክንሓብኦ ኣለና ኢሎም። ኣብ ዳሕራይ ግዜ ከምዚ ትምለሶ ኮይኑ እዩ ዝስምዓካ ነው። ኣነ ኢለዮም ሽጉጥ ነይራትኒ፣ ኣነ ብረተይ ኣይወርድን እዩ። ናተይ ሽጉጥ ሒዘ ኣትየ፣ ሰለስቲኦም ብረቶም ኣቐሚጦም ካልኣይ ግዜ ክምለስዎ እውን ኣይክእሉን እዮም። ኣበይ ከም ዘቐመጥካያ ማን ኣይፍለጠካ፣ ዋላ ጥቓ ከሰላ ይኹን እምበር። ስለዚ ብከምዚ ኣቲና ማለት እዩ። በዓል መን ነይሮም ምሳኻ ሽዑ ትዝክሮም? ኣይትረፈካ ሽማት። ኦኬ፣ ኦኬ፣ ላ፣ ላ፣ እንድሕር ዘይደሊ ኮይኑ ደሓን ኣስማት ናይ ምጥቃስ። ዳሕራይ ኣበይ ኢኹም ኣቲኹም ማለተይ? ኣብ ታዳይ ዲኻ ነርካ ኣብ ኮረኮር? ደሓር ኣብ ኮረኮር። ኣብ ኮረኮር ነይሩ። ኣብ ዝቐረበት ንከሰላ ዝነበረት ኮረኮር እያ። ኣብኡ እዩ ነይሩ እቲ ቤት ጽሕፈት እውን ኣብኡ። ሕጂ ክኣትዉ ከለዉ እቶም ሰራዊት ኩሎም ገለ ብረቶም ገለ መለ ሒዞም እዮም ኣትዮም። እቲ ክእቶ ከሎ ንሕና ምስ ኣቲና በዚ ድሕሪኡ እቲ ሰራዊት መጺኡ ማለት እዩ። እቲ ሰራዊት ኣብ ሱዳን ምስ ኣተወ እቲ ዓብደላ ስትሬት ሰሜን ገጹ ጉዕዞ ከም ዝጀመረ ኢና ሰሚዕና ማለት እዩ። እቲ ካልእ ግን ክኸይድ ድሉው ከም ዘይነበረ እዩ ዝስማዕ ማለት እዩ። ኣብኡ ኣይነበርኩን ኣብቲ እዋን እቲ። ዓብደላ እውን ብዙሕ ኣይጎስጎሰን ክኸውን ይኽእል እዩ። እቶም ንዕኡ ዝመስሉ ወይ ንዕኡ ዝኽተሉ ስዒቦሞ ገለ ነይሮም፣ ካብ ኣብ መንገዲ ጀሚሮም ድሓር ተመሊሶም ዝመፁ እውን ነይሮም ማለት እዩ። ስለዚ ዓብደላ ዳርጋ ምስቲ ምስኡ እሙን ዝኾነ ክስታይ ከይዱ ማለት እዩ። ሓይሊ ከይዱ ማለት እዩ። እቲ ዝተረፈ ብረት ከውርድ ሱዳን ኣዚዞሞ ክዋጋእ ዳርጋ ሬዲ ነይሩ። መን ሽሙ? ድሕሪ ክንደይ እዚ ብረት ምውራድ ዝመፀ፣ እቲ ሕቶ ናይ ብረት ምውራድ ክንደይ ምስ ገበርኩም ኣብኡ እዩ? ብዙሕ ኣይገበረን። ምስ ኣተወ within a week ክኸውን ኣለዎ። ብዙሕ ሽዑ ሽዑ ኣብ ብረት ኣብዚኣ ክጠቅስን ዝደሊ ክልተ ነገራት ኣለዋ። ሕጂ ብዛዕባ እዚ ቁሩብ የፅንዕ ነይረ፣ ከመይ ገይራ ጀብሃ ኣትያ፣ እንታይ እቲ ምኽንያታት ገለ። ሕጂ ሓደ ዋላ ወያነ ትግራይ ዝፀሓፍዋ ኣላ፣ ቃልሲ ህዝቢ ኤርትራ ካበይ ናበይ ዝብል ገምጋም ዝብል ኣብ 1985 ዝፀሓፍዋ። ሕጂ ንምንታይ ንተጋድሎ ሓርነት ኤርትራ ሃሪሞማ? ናቶም ህላወ ትህድድ ስለ ዝነበረት እዩ እምበር ብካልእ ምኽንያት ኣይኮነን እዮም ዝብሉ። ኣብኡ ሕጂ እንታይ ይብሉ? ጀብሃሲ ክትኣቱ ከላ ኣብ ሜዳ ኣብ ሱዳን ዳርጋ ምስ ሙሉእ ዕጥቃ እያ ኣትያ። ዋላ እቲ ክሳራ ዝነበራ ሽዑስ ክንድኡ ከማን ኣብ ባረንቱ፣ ካብኡ ዝላዕሊ ኣብ ባረንቱ ከሲራ ነይራ። ሕጂ ውሽጣዊ ግርጭታት ናይ መሪሕነት ስለ ዝነበረ ጥራሕ እዩ ጀብሃ ክትኣቱ ክኢላ እምበር ሙሉእ ሓይላ እያ ነይራ፣ ከምኡ ዝብል ርእይቶ ኣሎ። ካልእ ከኣ ኣሎ፣ እዚ ኣብዚ ቀረባ ግዜ ዝረኸብክዎ ከማን ተጋድሎ ሓርነት ኤርትራ ኣብኡ ክትኣቱ ከላ ምናልባት ናይ ግደ ናይ ገሊኦም መሪሕነታት፣ ምናልባት ገሊኦም ምስ ናይ ህዝባዊ ግንባር ርክብ ዝነበሮም ድዩ፣ ገሊኦም ከኣ ምናልባት ናቶም ኣጀንዳ ዝነበሮም ንድሕሪ ሕጂ እቲ ዝኸይድ ዝነበረ ኣገባብ ናይ ቃልሲ፣ እቲ ብዝሒ ናይ ሰብ እንታይ ዓይነት እዩ ገለ ስለ ዘይዓጀቦም ገለ። ሳልሳይ ፋክተር ከኣኒ ናይ ወፃኢ ፋክተር እዩ። ናይቲ ግዜ እቲ ተጋድሎ ሓርነት ኤርትራ ኣሕመድ ናስር ገለ ዝዝከረካ ኣብ 78 ንሞስኮ ከይዱ ነይሩ ተባሂሉ ነቶም ከባቢ ሃገራት ዘይተነግሮም ስለ ዝነበረ ጀብሃ ከም ናይ ኮሙኒስት ታምዝሎ ይርእይዋ ስለ ዝነበሩ ኣብ ምጥፍኣ እውን ተሓባቢሮም ይኾኑ። ሕጂ እቲ ዝገረመኒ እቶም ናይ ሴኪሪቲ ናይ ሱዳን ነዞም ኣብ ሱዳን ዘለዉ ብረት ከውርዱ የብሎምን፣ ከይዶም ክቃለሱ ኣለዎም ኣብ ውሽጢ ኤርትራ። ኢሳያስ ንበይኑ እንድሕር ብሒትዋ ጽቡቕ ኣይኮነን። ናቶም ኣረኣእያ ዝነበረ ግዜ ናይ ክርስትያናዊ ሓይሊ እዩ ገለ ናይ ኢሳያስ እሱ ክዕብልል እዩ ዝብል ነይሩ። እቲኦም ሚሊተሪ ግን ስዑ ዓብዱልማጅድ ሓምድ ኸሊል እዩ ዝበሃል ነይሩ ቫይስ ፕረሲደንት። ንሱ ኢዶም ከውርዱ ኣለዎም ዝብል በቃ ትእዛዝ መፂኦም እቶም ሴኪሪቲ ዳሕራይ ሓንቲ ክገብሩ ኣይከኣሉ። ምናልባት ሪፍሌክሽንስ እንተለካ ብዛዕባ እዚ ኮሜንት ትገብሮ እንተሎ። ኩሉ ዝጠቐስካዮ ክህሉ ይኽእል እዩ። ናይ ውሽጢ እቲ ናይ መሪሕነት ዘይምስምማዕ ብቐዳማይ ጠቒሰ፣ እቲ ስምምዕ ነይሩ እንተዝኸውን ብዙሕ ነገራት ሶልቭ ክግበር ምኸኣለ፣ ብዙሕ ነገራት ኣቐዲምካ ምድላው ክግበር ምተኻእለ ዝብል ጠቒሰ ነይረ ማለት እዩ። ግን ኣብ ውሽጢ ጀብሃ ሻዕብያ ኣይነበረትን ማለት ኣይኮነን። ሽዑ እንታይ ደኣ እዩ ኢልካ ትሓስቦ ዝነበርካ፣ ደሓር እሞ እዚ ደኣ ናይ ናቶም ልኡኽ እንድዩ ነይሩ ትብሎ እውን ነይሩ እዩ። ዋላ ምስ ወፃእካ ሕጂ ገለገለ ታሪኻት ክጥቀስ፣ ገለ ሰባት ንፈላጣት ቀሪቦም ክዛረቡ ክትሰምዕ ከለኻ ተለልዮም ሰባት ከማን ኣለዉ፣ ግደ ክህልዎም ነይሩ ይኽእል እዩ ትብሎም ማለት እዩ። ኣብ ውሽጢ ኤርትራ እውን ኣብ ሰራዊትን ሓሓሊፉ ክትስእን ኣይሰኣን እዩ። ስለምንታይ ኣብ ከሰላ ኮይኖም ዕረፍቲ ንዝመፀ ገለ ንበለ እናረኸቡ ዝኸዱ እውን ነይሮም እዮም። ንኣብነት ሓንቲ ሰብ ክትዛረብ ዝሰማዕክዋ፣ ኣባላት ናይ ህዝባዊ ግንባር ክንድዚ ዝኾኑ ኣብ ውሽጦም ሰሪዕናሎም ኣሎ ምንም ዝሕዶም ክዛረቡ ዝሰምዐት ሰበይቲ፣ ኻላስ ጀብሃ ኣኺልዋ ኢለ ደምዲመ ዝበለት ኣላ ማለት እዩ። ስለዚ ኩሉ ነይሩ እዩ። ግን እቲ ኣብ ውሽጢ ዘይምስማዕ፣ እዚ ብቐዳማይ ሳሙኤል ገለ ዝበሃል ዝበሎ፣ እዚ እሱ ካብ ሓቂ ዝረሓቐ እዩ እቲ። ካብ ሓቂ ዝረሓቐ ግን ውሽጢ ውሽጢ ዝሰርሕ ኣይነበረን ማለት ኣይኮነን። ከም ውድብ ድማ ጀብሃ እውን ከምኡ ክትገብር ይግባእ እዩ ማለት እዩ ኣብ ውሽጢ። ስለዚ ብፍላይ ህዝባዊ ግንባር ድማ ብከምዚ ኤክስፐርትስ እዮም ማለት እዩ፣ ለሚዶም እዮም። ኣብ ይትረፍ ኣብ ጀብሃ ዶ ዋላ ኣብ በዓል ሱዳን ኣብ መንግስቲ ከማን ከእትው ስኽፍ ኣይብሎም ማለት እዩ። ስለዚ ግን ኣብዚኣ ክብላ ዝደሊ ኣነ ምናልባት እዚ ሕጂ ክትርኢ ከለካ እቲ ናይ ህዝባዊ ግንባር ዝነበሩ ተጋደልቲ ኣንፃር ጀብሃ ብሬን ዎሽ ገይሮሞ በቃ ጀብሃ ከምዚ ኣድሓርሓሪ ገለ ክትጠፍእ ከም ዘለዋ ገለ ሬዲ እዮም ከዋግኡላ። እቶም ኣብ ውሽጢ ጀብሃ ዝነበሩ ግን ሽዑ ብዙሓት ነይሮም ሓደስቲ፣ ብፍላይ ካብ ከበሳ ገለ ዝመፁ፣ ምስ ከምኡ ስለ ዘይነበረ፣ ኣጂቴሽን ስለ ዘይነበረ ኣብ ውሽጢ ጀብሃ ብዛዕባ ህዝባዊ ግንባር ገለ፣ ኩሉ ግዜ ምእንቲ ስምብረት ምእንቲ ዝብል ስለ ዝነበረ፣ ክሊር ፖሊሲ ኣንፃር ህዝባዊ ግንባር ናይ ህዝባዊ ግንባር ክሊር ነይሩ። ጀብሃ እንተዘየጥፋእና ምናልባት ክንዕወት ኣይንኽእልን ኢና ዝብል ነይሩ። ንኢሳያስ ኣክቹዋሊ ንሳ እታ ፈርስት ስቴፕ ነይራ ንሱ ክዕብልል። ኣብ ውሽጢ ጀብሃ ግን ከምኡ ዝብል ፖለቲካዊ ገስጋስ ስለ ዘይነበረ፣ ሕጂ ገሊኦም ነይሮም ሓደሽቲ ብዙሓት፣ ገሊኦም ተሰሪዖም ዝነበሩ ኣለዉ፣ ገሊኦም ከዓኒ ኣይንዋግእን ምስ ህዝባዊ ግንባር ምስ ኣሕዋትና ኣይንዋግእን፣ ሴንስ ክህቦም ኣለዎ ክዋግኡ ገለ። ሕጂ ከምኡ ስለ ዘይነበረ፣ እቲ ጎስጋስ ስለ ዘይነበረ ንሱ ከማን ሃሲዎ ክንብል ንኽእል። ኣብዚ ምናልባት ትውስኾ እንተለካ ዕድል ክበካ፣ እንተዘይኮነ ኣብቲ ናይ ኣብቲ ሰሚናር ኣብ ራሳይ ዝነበረ ክንከይድ። እወ፣ ኤኒወይ እቲ ሰራዊት ናይ ጀብሃ ኣብቲ መጀመርያ ቁሩብ ክስታይ ዘይኮነ፣ ድሓር ግን ርእይዎም ምስ ሰራዊት ተራኺቡ ክረዳዳእ ክፍትን ገለ ፈቲኑ፣ ኩሉ ክስታዮም ኣተሓሳስብኦም ምስ ረአየ ዳርጋ ገጥ ኢሉ እዩ። ብጀካ እቲ ገለ ገለ ወይ ርክብ ዘለዎ ወይ ድማ እንተዘይኮይኑ ማለት እዩ። ገጥ ኢሉ ንውድቡ ኣልዒሉ ዝርኢ ዝነበረ ሰራዊት እዩ ነይሩ ማለት እዩ። ግን እንታይ እዩ፣ ክሳብ ከምዚ ከም ፀላእቲ ርእዩ ንክሃርሞም ንገለ እዚ የለን። እዚ ካብ ሕቶ ወፃኢ ውግእ ዝበሃል ነገር ክህሉ የብሉን። ኣሕዋት ኢና፣ ሓደ ሃገር ዘለና ኢና፣ ክንሰምር ኣለና ዝብል እዩ። ንሱ ኣፍኪስዎ እዩ ነቲ ስምዒቱ ማለት እዩ ኣብቲ ውግእ ከማን። ሕጂ ማለት እዚ እቲ ትገብሮ ዘለኻስ ጌጋ ከም ምዃኑ ወላ ብካልእ ሸነኽ ይምፅኣካ እምበር ካብ ሕልናኻ ወፃኢ ዝኾነ ምዃኑ ድሕሪ እናተሰማዕካ ከድካ ከማን የድክመካ እዩ ማለት እዩ። ናይ ክልተ ናይ ኢትዮጵያን ናይ ኤርትራን ውግእ ኣይኮነን እዚ። ስለዚ ግዲኡ ተፃዊቱ ክኸውን ይኽእል እዩ ክንብል ንኽእል ኢና ማለት እዩ። ኣብ ናይ ኣብ ራሳይ እንታይ እዩ እቲ ቅድሚ ኣብኡ ምብፃሕና እቲ ናይ ክልተ ሸነኻት ኣብ ፍፃሚት ዝነበረ ብፍላይ ኣብ መሪሕነት ዝነበረ ግርጭታት ገለ እዚ ሓደ ካብቲ ጉድለት ኮይኑ ስለ ዝተረኣየ እሞ ራሳይ ምስ ኣተወ ናብ በዓል ኣባ ሶሪ ታዳይ ኮረኮር ምስ ኣተወ ዝምባሌታት ተተኪሱ ማለት እዩ። ሰለስተ ዓይነት ዝምባሌታት ማለት እዩ። ኣብ ጀብሃ እቲ ሓደ እቲ ናይ ዓብደላ ሸነኽ ወሰን ሒዙ ዘሎ ማለት እዩ። ድሓር ሳግም ዝበሃል እውን ወፂኡ ማለት እዩ። እቲ ሳልሳይ እቲ ተያር ኣልዓም ዝበሃል በዓል ኣነ ዝነበርናዮ ማለት እዩ። እቲ ዝሰፍሐ ኩሉ ዝሓቆፈ እዩ ነይሩ ማለት እዩ። ክትሪኦ ከለካ እቲ ናይ ዓብደላ ዳርጋ ብናይ ሞስለም ወይ ገለ ቁሩብ ግድም ዝበሉ ምስኦም ዝተተሓዘ ጌርካ ትሪኦ። እቲ ናይ ሳግም ዝበሃል ዳርጋ ናይ ክርስትያን ታሽሙ ዓይነት ጌርካ ትሪኦ። ተያር ኣልዓም ግን ንኩሉ ኦልሞስት ማዕረ ዝሓዘ ታሽሙ ነይሩ ማለት እዩ። ዳርጋ መድሕን ናይታ ውድብ ይኸውን ኢልካ ትሓስብስ ንሱ እዩ ነይሩ ዝብል። ግን እቲ መሪሕነት ዘይምቅዳውን ስለ ዝኾነ ኢላ እታ ፓርቲ ትውስን ክትቅይር ፈፃሚት ማለት እዩ። ሕጂ እቶም እንታይ ወሲና ማለት እዩ? ኣባላት ፈፃሚ ሽማግለ ነቶም ቀንዲ ተዋሳእቲ ዝጋጨው ምልጋስ ማለት እዩ። ኦኬ፣ ሓድሽ መሪሕነት ምምፃእ። ሓድሽ ፈፃሚት ሽማግለ ማለት እዩ። ሕጂ ንሳቶም እቶም መስተያየት ይህሉ ኮይኑ፣ እቶም ዝተመርፁ ሽዑ ናይ ሴንትራል ኮሚቲ ኣሕመድ ኣይተቐየረን ማለት እዩ፣ ኣሕመድ ናስር። ድሓር ዶክተር ሃብተ ተስፋማርያም ምክትል ኮይኑ ቦታ ቶቲል ማለት እዩ። ተስፋይ ደጊጋ ከም ቀደሙ ሰክረታርያ፣ ሃይለኣብ ዓንዱ ናይ ሕብረተሰባዊ ኮይኑ መፂኡ፣ ተስፋይ ተኽለ ናይ ፀጥታ ኮይኑ መፂኡ፣ ሳልሕ ያይ ናይ ወፃኢ መፂኡ ማለት እዩ። ሁሴን ከሊፋ መፂኡ፣ ንሱ እውን ወታደራዊ ሓላፊ ንሱ ኮይኑ፣ ሓምድ ኣደም ስሌማን ከም ቀደሙ ናይ ኢኮኖሚ፣ ዮሃንስ ዘርእማርያም ድማ ናይ ዜና ተስፋማርያም ማለት እዩ። እዚኦም ፈፃሚት ኮይኖም እዚኦም ሕጂ ክረዳድኡ ዝኽእሉ፣ ህድእ ኢሎም ክሰርሑ ዝኽእሉ፣ ነዚ ሰራዊት ከማን ሓድነት ከምፅዎ ዝኽእሉ ተባሂሎም ዝተመርፀ ማለት እዩ። እዚ እናተኻየደ ከሎ እቲ ርእይቶ ይፈላለ። ሓደ ብረት ክወሃበና ካብ ዓብደላ ሒዙ ስለ ዝኸደ ብረት ይወሃብ እሞ ንውሽጢ ሰባት ክንልእኽ ዝብል ሓሳብ ነይሩ ማለት እዩ። ቴሌፎን ዶ? ሶሪ። ኦኬ። ሶሪ። ሕጂ ብረት ክወሃበና እሞ ገለ ጉጅለታት ንውሽጢ ሜዳ፣ ኮንቲኒዌሽን ክህልዎ እቲ ምስታይ መቐፀልታ ንገብር ክኣትዉ ዝብል ነይሩ። ፕላስ ድሓር ድሓር ድማ ኣብ ምንታይ ኣድሂቡ ነይሩ? ወላ እቲ ሴሚናር ከማን ኣብ ራሳይን ዝኽየድ ኣብቲ ከባቢ ሴሚናር ከማን ናህና ንዓና ዝውክል ኣብቲ ከባቢ ሓደ ጉጅለታት ጉጅለ ክህልው ዝብል ድማ ነይሩ ማለት እዩ። እዚ ተያር ታሕቶ ዘላ ማለት እዩ። ተያር ዓም ማለት እዩ። ኣብዚ ሳግም ፈፂምና ብረት ኣይንወስድ ወላ ገለ መለ። መጀመርያ ጉባኤ ክግበር ኣለዎ፣ ድሕሪኡ እዩ ናይ ብረት ምሓዝን ናይ ክስታይን ዝመፅእ። ኣብዚ ምጭቕጫቕ ኮይኑ ማለት እዩ። ኣብ መንጎ እዚ እቲ ሰራዊት ተተንኪፉ፣ እቲ መስኪን ሰራዊት ካብ ክንደይ ስታይን ገለን ዝመፀ በዚ ናይ ካድራት ስታይ ምባል ምሸት ምሸት ክንድዚ ከይዶም ሎሚ ክንድዚ ከይዶም ንዓዶም ኣትዉ ነይሮም ማለት እዩ። ሕጂ ኣነ ዝክር ነዞም ናይ ሳግም በሽማቶም ጠቅሰልካ ክእል እየ። ዳዊት ገብረመስቀል፣ ምስግና ባህታ ዝበሃል ካናዳ ኣሎ፣ ኣብ ሲያትል ኣሎ መስለኒ፣ ሰመረ ወይ ድማ ዳንኤል ዝበሃል መፅሓፍ ዝፀሓፈ ማለት እዩ፣ ተስፋይ ዳንኤል ተስፋይ ወይ ሰመረ ተስፋይ፣ ከምኡውን ሃብተ ገርጊስ እዚ ከማን መፅሓፍ ፅሒፉ ኣሎ መስለኒ ብዛዕባ ራሳይ። ነዚኣቶም ካልእ ከማን ረሲዐ ክኸውን ይኽእል እየ። በብሓደ እናረኸብኩ ይዛረቦም እየ። እታ ዝብላ ዝነበርኩ ንሕና ሓሰውቲ ኢና። ንካድራት ነባልሕ ንዛረብ እምበር ንሕና ኣይኮና ንዋጋእ። ነቲ ዝዋጋእ ሓይሊ ነህድሞ ኣለና። በዚ ንገብሮ ዘለና ንፈጥሮ ዘለና ሃዋህው ክርክራትን ፅልእታትን ማለት እዩ። ስለዚ ነህድሞ ኢና ዘለና። ስለዚ ሓቢርና ተረዳዲእና ብፅቡቅ ንስራሕ። ድሓር እቲ ክስታይ ከማን ጌጋ እዩ። ብሓደ ሸነኽ ኩላህና ዓብደላ ዓብደላ ክንብል ገይሩ ማለት እዩ። ብካልእ ሸነኽ ድማ ነንሕድና ድማ ኣብዚ ክስታይ ዋላ ታክቲካሊ ከማን ጌጋ እዩ እቲ ዝግበር ዘሎ። ብሓደ ግዜ ክልተ ፀላእቲ ክትገብር ኣይትኽእልን ኢኻ። ስለዚ ኣትሊስት ኣብዚ ገለ ገለ ነገራት ተሰማሚዕና ንኽድ። ኣብዮም እቲ ናይ ብረት ኣብዮም ራሳይ ምኻድ ክጅመር ቀሪቡ ማለት እዩ። ተወሲኑ ዕለቱ ገለ ምስ ጀመረ ሽዑ ኣይ ቲንክ እቲ ኣብ ከባቢ ራሳይ ከማን ገለ ሓይሊ ክህልወካ ኣገዳሲ ምዃኑ ግዲ ኮይኑ ተረዲእዎም መፂኦም እሞ ብረት ክንወስድ ሬዲና ኢሎም ማለት እዩ። ኣበይ ነርኩም ኢና ገዲፍናዮ ነርና ሓላስ ተስፋ ቆሪፅና ማለት እዩ። ሕጂ ኢልና ግን ኦኬ ክንቅፅል ኢና ኢልና መሊስና ደፊእና ኣሎ ብሓባር ማለት እዩ። ዓብደላ ድማ ስለምንታይ ኣብዚ እዋን እዚ ብረት ይብሉ ኣለዉ ይብል ማለት እዩ። ንሱ ድማ ይዓግት ማለት እዩ። እዚ ክትዕ እናተኻየደ ከሎ ኢና ንራሳይ ከድና። ንራሳይ ከድና ማለት እዩ። እታ ብመኪና ክንከይድ ከለና ቀዳማይ ጠቂሰያ ዶ እንድዒ ኣነ መልኣከ ዳዊት ከማን ብሓንቲ መኪና ነርና ከይንኸውን ከድና ማለት እዩ። እቲ ክስታይ ግን ይቕፅል ነይሩ ኣብ ተሃዳይን ኣብ ኮረኮርን ማለት እዩ። ኣብኡ ቅፅል ነይሩ። ሕጂ ኣብ ራሳይ ምስ ኣተና ፍሪ ሽዑ መቸም ሓንሳብ ምስታይ ኢኻ ሰልፍለስ ስለ ዝኾንካ ኣይግድሰካን እዩ። ኣብ ምንታይ ኣቲኻ ኣለኻ ከማን ኣይተስተብህልን ኢኻ፣ ክትዕ ልክዕ ኖርማል በቃ። ዋላ ኣንጻርቶም ኣብኡ ዘለዎ ዋላ ኣስታይ ዋላ ሕጂ ኣብኡ እውን ኣብዚኣ ምናልባት ናተይ ተመክሮ ክነግረካ፣ ኣነ ነይረ ኣብ ራሳይ፣ ኣብ ከሰላ እቲ UNHCR ቤት ትምህርቲ ነይርና፣ ካብኡ ተወኪልና መፂእና ነቲ ሰሚናር ማለት እዩ። ሕጂ ዳርጋ ወርሒ ዝኸውን ጌርና ኣብኡ ቀሪብና። ሕጂ ይዝከረኒ እቲ ዝበልካዮ ሃዋህው ፓሪስ ኮምዩን ንብሎ ነርና ንሕና። ሕጂ ሽዑ እቶም ካብቶም ማሕበር ተምሃሮ ገለ ዝመፃና፣ እዚኣ ፓሪስ ኮምዩን ኣብቲ ፍሬንች ሬቮሉሽን ኣብ 1871 እቶም ዴሳውያን ሒዞማ ነይሮም። ንክልተ ወርሒ እያ ከማን ቀፂላ፣ ካብ 18 ማርች ስጋብ 28 ሜይ 1871። ኣብኡ ሕጂ ቬሪ ዲሞክራቲክ ነይሩ። ኣነ ሕጂ ኣብ ህይወተይ ኣብ ተጋድሎ ሓርነት ኤርትራ ከምቲኣ ግዜ እቲኣ ዲሞክራሲ ኣይረኤኹን። ኮፍ ትብል ምስ ዝኾነ ሰብ ድላይካ ትብሎ፣ ትጸርፎ ዲኻ፣ እንተኣምዝሎ ዲኻ ትብሎ ገለ። እዚኣ ሕጂ ኣጸቢቓ ትዝከረኒ። ሕጂ ክልተ መዓልቲ ምስ ተረፈታ ካብታ 25፣ ምናልባት ፈሊጦም ነይሮም ይኾኑ ኣይፈልጥን፣ ኣብኡ ክንህሉ ገለ ኣይደልዩናን ይኾኑ። ሕጂስ ነዊሑ እቲ ሰሚናር ኣይጀመረን፣ ቦታኹም ተመለሱ ኢሎምና። ኣክቹዋሊ ንሕና 23 ሜይ ኢና ተመሊስና ንቦታና። ሕጂ ዘይትርስዓኒ እቲ ዲሞክራሲያዊ ሃዋህው ዝነበረ ኣብቲ ግዜ እቲ፣ ከም ድላይና መራሒ ይኹን እንታይ ድዩ ኮፍ ኢልካ ምስኡ መዓት ክትዕ እዩ ነይሩ። ቬሪ ዲሞክራቲክ ከምቲ ዝገለጽካዮ በቃ። ሕጂ ናብኣ እንታይ ኣምዝሎ ክገብር ኢለ። ኣነ ሕጂ ክሓስቦ ከለኹ እንታይ እዩ ማለት ኣብ ብብረት ዓጢቑ ዘሎ ተኸቢብና ኢና ነርና። ግን ዝበልካዮ ዝኾነ ነገር ኦፕን ኢኻ። ድሓር ድሕሪ ሪኢኻዮ ኣብኡ እውን ኣብ ራሳይ እቲ ናይ ሳግም ውሑዳት ሰባት ዘለዎ እዩ። ናይ እንዳ ዓብደላ ከማን ከምኡ፣ እቲ ዝሰፍሐ ከማን ናይ ተያር ኣልዓም እዩ። ኣብኡ እውን ዓብላሊ ነይሩ። ሕጂ ካብ ተሃዳይ ክልተ ሰባት መፂኦምና ክርእዩ ካድራት። ሕጂ እቶም ካድራት ክመፁ ይኽእሉ ድዮም? Do they dare to come to ራሳይ? እዚ ሕቶ ነይሩ እዩ። እቲ ኣሰፋው በርሀን በርሄ ተስፋሃንስን መራሕቲ ናይ ብርጌድ ካድራት እዮም፣ እዚኦም ይመፁ ማለት እዩ። ኣነ ምስ ክስታይ ኢና ፅቡቅ ክስታይ ነይሩና፣ ንቀሳቀስ ነይርና። ብፍላይ ኣክቲቭ እዩ ነይሩ ወልደስላሴ ዕቤ ማለት እዩ። ምሳኻ ኣሎ ኣብ ኦስሎ። ወልደስላሴ። ኣክቲቭ እዩ ነይሩ ንሱ፣ ምሉእ ሓበሬታ እዩ ዳርጋ ክስታይ ዝገብር ነይሩ፣ ይረክብ ነይሩ ይኽእል። ሕጂ መፂኦምና፣ መፂኦም ተረእይዎ እቲ ክስታይ፣ እቲ መንፈስ ከም ዝበልካዮ እዩ ዘሎ። ሕጂ ከመይ እዩ ኢሎም ሓቲቶምና። ሕጂ ኣነ ዝበልክዎም ዝክር ማለት እዩ። ክሳብ ሕጂ ኣይርኤናን፣ ግን any time anything can happen። እዚ ኣሎ። ኣብ ዝኾነ እዋን ዝኾነ ነገር ክኸውን ግን ንምንታይ ኣብ ትሕቲኦም ኢና ምሉእ ምሉእ ዘለና ማለት እዩ። ከምዚ ከም ዝበልክዎም ዝክር ንሰፋን ማለት እዩ። ንሳቶም ተመሊሶም ብደሓን፣ ድሕሪኦም እቲ ክስታይ ኮይኑ ማለት እዩ። ሕጂ ኣብቲ ናይ ራሳይ እዚ ኩሉ ክትዓት እናተኻየደ ከሎ ገለ ሰደንሊ ሓደ መዓልቲ ገለ ለውጢ ተገይሩ ኣብቲ ናይ ሓለዋ ዝነበረ ናይ ራሳይ ማለት እዩ። ዝበልኩኻ ወልደስላሴ ቀልጢፉ እታ ሓበሬታ ይረኽባ ማለት እዩ። ይመፅእ ይሕብረኒ እሞ ናይ ፀጥታ ተስፋይ ተኽለ፣ ተስፋይ ተኽለ ንዕኡ ይዛረብ ንገሮ እሞ ኣነ ክነግሮ ኢሉ ንስኻ ንገሮ ተባሂልና ከይዱ። ተስፋይ ይሕብሮ፣ ለውጢ ኣሎ ኣብ ናይ ሓረስ፣ ለውጥታት ኣሎ። እቶም ቀደም ዝነበሩ ኩሎም የለዉ፣ ሓደሽቲ እዮም መፂኦም ዘለዉ። ስለዚ ገለ ነገር ክህሉ ኣለዎ ይብሎ ማለት እዩ። ኖ ኖ ኖ ኖ ይብሎ ተስፋይ ተኽለ፣ እዚኣ ዘይትርስዓና፣ ዘይትርስዓና። ሕጂ ዑስማን ሳልሕ ኣብዚ ፀኒሑ፣ ሕጂ ወላ ሓንቲ ፀገም የለ፣ ሓንቲ ሽግር የለን ኢሉ። ዑስማን ሳልሕ ባዕሉ ነቲ ኩዴታ ካብ ዘካየዱ ሓደ እዩ። ሕጂ እዚ ሓደ ክትሪኦ ከለኻ ማለት እዩ። ሕጂ እቲ ፀጥታ ከመይ ተዓሻሾ ነይሩ ማለት እዩ። እቲ ስታይ ከማን ንመን ትኣምን ዘይትኣምን ከማን ኣይትፈልጥን ኢኻ ማለት እዩ። ከምኣ ኢልዎ ንዝኾነ ይኹን ክርእየ እሞ ንስኻትኩም እውን ብሸነኽኩም ረኣዩ፣ ድሓር ሰዓት 6 ንራኸብ ይብለና። ቅድሚ ሰዓት 6 ንግሆ እዩ ነይሩ እዚ ግዜ፣ ንግሆ እዩ ነይሩ እዚ ግዜ። እዚ ናይ ንግሆ እዩ ነይሩ። ሕጂ ናይ ምሸት ሰዓት 6 ከይኣኸለት ከለና መፂና ኮፍ ኢልና ከለና ተስፋ ኢልና ተፀበና ማለት እዩ። እዚኣ 25 ማለት ካ እዚኣ? 25 እያ። ማርች። ማርች። እሱ ወልደስላሴ በቲ ሓደ ሸነኽ እዩ ዘሎ፣ ጥቓ ተስፋይ፣ ቤት ፅሕፈት ናይ ተስፋይ ተኽለ ማለት እዩ። ኩላ ንሳ እታ ከባቢ ናይ ተስፋይ ተኽለ ዘላ፣ ናይ ኣሕመድ ኣብዚኣ ኣላ፣ እታ መሕለፊት ማለት እዩ። ኣብ ማእከል ድማ ኣብታ ንእሽተይ ርባ እያ፣ ምስታ ዓባይ ትፅምበር ንእሽተይ ርባ እያ፣ ትዝክራ እንተኮይንካ። ርባ መልኣከ ተኽለን ዑመር ሳልሕን ኮፍ ኢሎም የዕልሉ። ንሕና ድማ በታ ወሰን ኣነ፣ ሃይለኣብ ዓንዱን ከሊፋ ዑስማንን ኮፍ ኢልና ንሕና እውን ንዕልል ማለት እዩ። ሕጂ ከሊፋ ዑስማን ገንዘብ ንኣሕመድ ክህብ ናይ ኢኮኖሚ ስለ ዝኾነ እዩ ዝፅበ፣ ሰብ ኣትዩ ስለ ዝነበረ ብኣሕመድ ይፅበ ነይሩ። ሽዑ ሰብ ምስ ወፀ፣ ኦ ካልእ ከይኣተወ ኢሉ ክጎይ ሓሲቡስ፣ ሕጂ እዘን ገንዘብ ኩለን እንተይበን ምናልባት ኩለን የድልያን እየን ከይብል እንካ ሕዘለይ ኢልዎ ንሃይለኣብ ኣብዩ፣ ንዓይ ሃብየ ደርቢዋ ከይዱ እታ ቦርሳ ባና። ከይዱ ብዘይ ገንዘብ ከይዱ ማለት እዩ። ኣብኡ ከይዱ ንሃይለኣብ ከነዕልል ጅምር ከነብል ካብታ ዓባይካ ናብታ ሃሎ፣ ሰማዕካ ኣለኹን ሕጂ? እወ፣ ኣይተዛረብኩን፣ ድምፂ ነይሩ። ሕጂ ኣብቲ ዓርኮብኮብ ዓይነት ጫካ ገፀይ ጥምት ምስ ኣበልኩ መጅሙዓ ትመፅእ ርእየ ማለት እዩ። ሓንቲ ጉጅለ ንወዲ ዓንዱ ብረት ዘለዎ፣ ብረት ዝሓዙ። ዝሓዙ። ወዲ ዓንዱ፣ እዛ ጉዳይ ተወዲኣ ኢለዮ። ቁልሕ ኢሉ ርእዩ ንሱ ኸማ ክሳብ ከምኡ ንብል ትእዛዝ ሂብዎም ብረቶም ኣስታይ ገይሮም ማለት እዩ። ኣሚሮም ድዮም ዋላ ኣስታይ ገይሮም ማለት እዩ። መፂኦም ተኺሎም ናባና እዮም፣ እቶም ንሕና ንሪኦም ዝነበርና ኤኒወይ ብካልእ ሸነኽ ከማን ኣለዉ ማለት እዩ። ናባና መጀመርያ በጥ በሉ ኢሎምና፣ በጥ ኣቢሎምና። ሰለስተ ዝኾኑ ድሕሪ መልኣከ ደው ኢሎም ማለት እዩ። ሕጂ መልኣከ ብድሕሪኡ ፊት ዝነበረ ዑመር ሳልሕ እዩ። ግን ዓሚቕ ዲስካሽን ስለ ዝነበሮም ዑመር ክሪኦም ኣይከኣለን እምበር ዑመር ክሪኦም ምኸኣለ። ወይ መልኣከ ንፀጋም ገዙ ቁልሕ እንተዝብል ምርአየ ነይሩ ናባዓና ኣባና። እቲ ኣብ መንጎናን መንጎኦም ዘሎ ሲ about 10 meters እኳ ኣይከውንን ይኸውን። እቲ ንእሽተይ እያ ርባ ርኢኻ ኢኻ። ሕጂ ለካስ ኩሉ ተኸቢቡ ዘሎ ንሕና ይርአና ማለት እዩ። እታ በዓል መልኣከ ድሕሪ ሓሊፍካ እታ ርባ ቁሩብ ምስ ከደት ድሕሪኡ ጎቦ እያ፣ ንእሽተይ ታባ ኣላ ማለት እዩ። ንሳ ከማን ኣብ ላዕሊ ኣለዋ ማለት እዩ። ድሓር ዝሪኦ ማለት እዩ። መን መን ከም ዝኾኑ ከማን ዝክሮም እዩ። ሕጂ ኣብታ ፊት መልኣከ 15 meters ገለ ኣቢሉ ይኸውን ደው ኢሉ ሓደ ሽሙ ዝክርዎ እዮም፣ ኣነ ዝክረኒ ኣይፈልጥን። ብረትኩም ኣውርዱ ኢሎ ማለት ኢሉ ይብል ማለት እዩ። ብረት ኣውርዱ ከይትንቀሳቐሱ ይብል። ከምኡ ምስ በለ መልኣከ ንድሕሪት ቁልሕ ኢሉ ማለት እዩ። ሰለስተ ነይሮም ብድሕሪት። ሄዚቴት ኣይገበረን። ሽጉጡ ስሕብ ኣቢሉ ግልብጥ ክብልን ተኹሲ ክጅምርን ሓደ ኮይኑ ማለት እዩ። ሕጂ ብዙሓት ነዚኣ እንታይ እዮም ዝብሎ፣ ይካትዑላ እዮም። ከምዚ እዩ፣ ከምዚ እዩ፣ ከምዚ እዩ ይብሉ። ንዓይ ግን ኣነ በጥ በል ምስ በሉኒ ክልተ ኣእዳወይ ኣብ ግርፃነይ ደጊፈ ትኽ ኢለ ናብኦም እየ ይርኢ ነይረ። ስለዚ ዝኾነ ነገር ነዚኣ ዝተቐይራ ትሪኣ ነይርካ እቲ ኩሉ ዝኸይድ ዝነበረ። ሰዓት ኣይኮነ ገለ ኣይኮነን፣ ተገዲድካ ትሪኦ እዩ። እዋ ሓንሳብ በስ እያ እታ ድምፂ ገለ ታንብቦ ትገብር። እዎ ቀፅል ቀፅል። ማለት እቲ ቅርበት ዝነበረና ቀረባ ስለ ዝኾነ ትሰምዓኒ ኣለኻ? ንስኻ ትስማዕ ኣለኻ? ወላ ፈሊጥካ ኢኻ? ኣነ እሰምዓካ ኣለኹ፣ እሰምዓካ ኣለኹ። እቲ ቅርበት ኣዝዩ ቅርበት ስለ ዝነበሮ ዋላ እቲ ክውጋእ ከሎ ሓንሳብ ሰውነቱ ሸደር ሸክ ክገብር ከሎ ከይተረፈ ይርአየኒ ነይሩ ማለት እዩ። ኣብኡ ጥራሕ እየ ጥምት፣ ካልእ ክስታይ ከማን ኣይነበረን። ምስኡ ዝነበረ ዑመር ሳልሕ ልክዕ ተኹሲ ክጅመር ከሎ ተገልቢጡ ንኔው ተደርብዩ፣ ግን ክልተ ኣዕፅምቲ ስጤት ሪብስ ማለት እዩ። ክልቲአን ተሰይረን ማለት እዩ። ኣይሞተን። ኣነ ድማ እናሪእኹ ከለኹ እቲ ጥቃ ርእሰይ ጠቅ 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 ኢሉ ማለት እዩ። እዋ እዚኦም ገዳይም መብዛሕትኦም ተደልዮም ኣብ ዓይንኻ ከእትውልካ ክእሉ፣ ግን እስከ ንዝኾነ ይኹን ኢለ ንፀጋም ገፀይ ፍርሑኽ ኢለ፣ ፍርቂ ሰውነተይ ንፀጋም ፍርሑኽ ኣቢለ ማለት እዩ። ድሕሪኡ ነቲ ዳሕረዋይ እግረይ ድማ ከምኡ ክሰርዖ፣ ልክዕ ሓፍ ከብል ክልተ እጋረይ ክሃርመኒ ሓደ ኮይኑ ማለት እዩ። ስለዚ እታ ክስታይ ዕድል ረኺቡ ክሃርመኒ ዝደለየ ሰብ ከም ምዃኑ ጥራሕ እዩ። ግን ክቐትለኒ ዘይደለየ ከምኡ እዩ ተሰሚዑኒ ንዓይ። እንታይ ኣብ ርእሰይ ከእትወለይ ምኽኣለ ነይሩ። ምኽኣለ ነይሩ። ግን ጠቅ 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 ኣቢሉለይ ንየማን መሰል ገስኩ፣ ሽዑ ክልተ እግረይ ክስታይ ገይሩኒ ማለት እዩ። ስለዚ ላኼማ ከማን ኣይኮነን፣ ከምቲ ወዲ ተስፋይ ዝፀሓፎ፣ ሰመረ ተስፋይ ላኼማ ዝሃርሙ እውን ኣለዉ ኢሉ። ላኼማ ክኸውን ይኽእል እዩ፣ ግን ኮነ ኢሉ ዝሃረመኒ ኮይኑ ዕድል ካብ ረኸብኩ ኢሉ። ሕጂ ካብቶም ዝሃረሙኒ እቲ ዳይሬክሽን ናይ ምውግአይ ምስ ረአኹ ካብኣ ዝወረዱ ድማ መን መን ከም ምዃኖም ኣበይ ኣበይ ከም ዝነበሩ ስለ ዝረኸቡ መን ከም ዝወግኣኒ ከማን ይፈልጥ እየ። ትፈልጦ። ይፈልጦ። ግን የለን ሕጂ ዛቲ። ኦኬ፣ እሞ ብከምዚ እዩ እቲ ጉዳይ ተወዲኡ። እዚኣ ድማ እታ ካልኣይቲ ሞት፣ በቃ እታ ቀዳመይቲ እታ ምውፃእ፣ እዚኣ ድማ እታ ዝኸፍአት ድማ ማለት እዩ። ብከምዚ ሕጂ ምስ ተሃረምኩም ንስኻትኩም ዋላ መልኣከ ፈተነ ዶ ነይሩ እቲ ደም ጠጠው ንምባል ገለመለ? ጽቡቅ ሕቶ፣ ጽቡቅ ሕቶ። መልኣከ ዶ ይኹን ንዓኻ ይኹን ነቶም ካልኦት እወ። ናይ መልኣከ most probably ገሚቶሞ ነይሮም እውን ክኾኑ ይኽእሉ እዮም። መልኣከ ኢዱ ኣይህብን እዩ። ኢዱ ክህብ ኣይኮነን። ስለዚ እቲ ፕሮባቢሊቲ ኣሎ ማለት እዩ። ናይ ወስ ምባል ብወታደራዊ ሕጊ ድማ ፍሉጥ ማለት እዩ። ስለዚ እታ ወስ ምስ በለ ጥራሕ እኽልቲ እያ ብወታደራዊ ክስታይ ማለት እዩ። ስለዚ ናቱ ግምትዎ ክፈልጡ ኣቐዲሞም እውን ሓሲቦሞ ክኾኑ ይኽእል እዮም። እቶም ዝመፁ ግን ተማእዚዞም ዝመፁ እምበር ኣፍልጦ ከማን ዘለዎም ኣይመስለኒ ናይቲ ሆል ዝካየድ ዘሎ። ስለምንታይ ኣነ ምስ ተሃረምኩ እቲ ሓደ ካብቶም ድሕሪ መልኣከ ዝነበሩ ናባይ መፂኡ እግረይ ምስ ረአየ ናቱ ኩሹክ ኣምፂኡ ክኣስረለይ ፈቲኑ። ሕጂ ቀዲዱ፣ ከምዚ ቀዲዱ። ሕጂ ሃበኒ ደሓን ኢለዮ፣ ባዕለይ ክገብሮ ኢለ እታ ኩሹክ ወሲደ ብላዕሊ ሰለፈይ ኣሲረ። እቲ ፀጋማይ ብዙሕ ደም ኣይነበረን፣ እዚ ግን ገሽገሽ ኢሉ ሰለፈይ ስለ ዝኸደ ማለት እዩ። ንዑ ባዕለይ ኣሲረ ማለት እዩ። ድሕሪኡ መፂኦም ተሰኪሞምና፣ ንዓይ ተሰኪሞምና ከይዶም። ብካልእ ሸነኽ ድማ ስዉእ ፍስሃየ ኣውቲስታ ናይ ስዒድ ሳልሕ ንሱ እውን ተወጊኡ ተወሲዱ ፀኒሑኒ ማለት እዩ። ሕጂ ንሱ ይዛረብ ነይሩ፣ ይፃረፍ ነይሩ። ንእሽተይ መንእሰይ እዩ። ድሕሪኡ ኢንፋክት ኣብኡ ዝተሰውአ መሲሉኒ ነይሩ፣ ግን ወሲዶም ሓደ ኣብ ፌስቡክ ኣነ ካብቶም ዝወሰድክዎ መንገዲ መይቱና ኢሉ ማለት እዩ። ኣብታ ክሊኒክ ግን ኣነ ንሱን ነይርና ማለት እዩ። ድሕሪ ኣበይ ወሲዶም? ሕክምና ዋላ ማእሰርቲ ዋላ ከመይ እዩ ነይሩ? እዚ ኣነ እውን ዓሊ ዝበሃል ነርስ ዝተማህረ ኣብ ጎንደር ድዩ ገለ ይመስለኒ። ዓሊ ዝበሃል ንፉዕ ስታይ ናይ ብርጌድ ናይ ገለ ነይሩ ክኸውን ኣለዎ። እሱ ነይሩ መጀመርያ። ድሓር እዛ ሰለፍ ንፅብሒቱ ድዩ ዋላ ካልኣይ መዓልቲ ምስ ከፈትዋ መሽሚሽ እዩ ፀኒሑ። ኢንፌክት ኮይኑ ማለት እዩ። ሕጂ ክቁረፅ ኣለዎ ማለት እዩ እቲ ኢንፌክት ዝኾነ ኩሉ። ሕጂ ሃህ ዝበለ ይኮይኑ ሰለፈይ ድሕሪኻ ኣብ ክንዲ ኣብቲ ሽዑ በቲ መጀመርያ ሒዙ እንተዝኸውን ደሓን፣ ሽዑ ግን ሃህ ኢሉ ማለት እዩ። ኩሉ እቲ ስጋ ተቖሪፁ ከይዱ ካልኣይ ግዜ ተሓኪመ። እታ ብርከይ ከምኡ። ሕጂ ሓንቲ ድሕሪ ክንደይ መዓልቲ እዚኣ ትሕመኒ ኣላ ኢለ ንሓንቲ እምኒ ገለ ሃሪምካ ከይከውን፣ እምኒ ነበረን ሑፃ እዩ ነይሩ ኢለ። ሱቕ ኢላ ከይዳ ነጊራቶ ግን ንዓሊ መፂኡ ለካስ ኣነ ነዚኣ ርኢ ኣለኹ እምበር ብድሕሪት ድማ ሓንቲ ንእሽተይ ኣላ። እዚ በዚ ብጎኒ ትሕቲ ብርከይ ድማ ወፂኣ ሓንቲ ሳልሰይቲ ማለት እዩ። ኣይኮን ክንደይ መዓልቲ ኣብ ሰለስተ እንታይ ስልኪ መተወላ በዚ ዘእተዋ በት ወፂኣ ማለት እዩ። ፀሪጎ ፅቡቅ ገይሩ ወልውዮ ፀራሪጎ ስታይ ገይሩ ድሕሪኡ ሒዞምና መፂኦም ገለገለ ሰባት ነይሮም፣ በዓል ማሕሙድ ኪዳን ገለ መፁ፣ ምሳና ዘይትኾኑ ገለ መሌታት ኩሎም ጀሚሩ ማለት እዩ። የቐንየለይ ኢለዮም። ገብረ ህይወት ከማን ነይሩ ከምኡ ዝብሉ መምህር። ሕጂ ድምፅኻ ጠፊኡ ኣሎ። ሰማዕኒ ኣለኻ? ንዓይ ትሰምዓኒ ኣለኻ? ሕጂ ሰማዕካ ኣለኹ። እንታይ ዞሮ ዶ ክንገብር? እዚኣ ኣብዚ ዶ ክንዓፅዋ? ምናልባት ከይዓፀውናያ ከለና ክትብሎ ትደሊ መላኣያ እሞ ክንዓፅዋ ኣብዚኣ። ዳሕራይ ካብኣ ክንቀፅል። እወ፣ እቲ ከምቲ ዝበልኩኻ እቲ ብህይወት ኣለና ንብል እምበር ዝተፈላለየ ግዜ ዳርጋ ሜትና ኢና ክብለካ ክእል። ምንባርካ ዝፅላእካ እዋናት ነይሩ። ብፍላይ እዘን ክልተ ኢንሲደንት ናይ ምውፃእን ድሕሪኡ ድማ ናይ ራሳይ መወዳእታ ምፍራስ ምዃና ናይ ጀብሃ ትበሃል ነገር እያ ተበስረካ ማለት እዩ። ስለዚ ንሱ እዩ። ድሕሪኡ ኣብ ሕክምናን 10 ወርሒ ማእሰርትን እዩ ሓሊፈ ማለት እዩ። ክሳብ ንወፅእ ካብኡ ዳሕራይ ግዜ ንቕፅሎ። ኣብዚ ጀሚርና ክንቅፅሎ ንኽእል ኢና ማለት እዩ። የቐንየለይ ተኽለ። ናይ ሎሚ ኣብዚኣ ክንዓፅዋ ኢና። ዝመፅእ ዘሎ ከዓ ካብኣ ንጅምር ማለት እዩ። ሓድሽ መስርሕ።